በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣዳም ናብ በዓቱ ኣትዩ፣ በቲ ኣዕዋፍን ኣንስርትን ዘምጽኡሉ ፍረን ዕምባባን ቆጽልን ገይሩ መርዓ ገበረ። ንሄዋን ከኣ ገዝሚ፣ ሕጺኣ፣ ወርቂ፣ ከርቤ፣ ዕጣን ሃባ። እዚ ማለት ኣዳም ካብ ቅዱስ ገብርኤል ተፋንዩ ናብ በዓቱ ኣተወ። ቅዱስ ገብርኤል መልኣኽ ወርቂ፣ ከርቤ፣ ሲህን ማለት ዕጣን ሂብዎ ስለ ዝነበረ፣ ነዚ ንሄዋን ገዝማ ሃባ። ድሕሪ እዚ ኣዳም ንሄዋን ብስጋ ተራኸባ እሞ ጠነሰት። ንቃኤልን ንሉድን ድማ ወለደት። ዘፍጥረት ምዕራፍ 4 ካብ 1 ክሳብ 3። ካልኣይ ከኣ ኣዳም ንሄዋን ብስጋ ተራኸባ እሞ ጠነሰት። ንኣቤልን ኣቅሌማን ድማ ወለደቶም። ኣዳም ደቁ ተወሊዶም ምስ ጎበዙ፣ ኣካል መጠን እውን ምስ በጽሑ፣ ትውልዲ ዘረሓሕቕ መሲልዎ፣ እታ ምስ ኣቤል ዝተወልደት ኣቅሌማ ንቃኤል፣ እታ ምስ ቃኤል ዝተወልደት ሉድ ከኣ ንኣቤል ይእቱ ኢሉ ብስርዓት ሕጊ ኣዘዞም። እቲ ምኽንያት ጽልኢ ቃኤል ምስ ኣቤል ከኣ እዚ እዩ። ምኽንያቱ ኣዳም ንደቁ ኣቤል ንሉድ፣ ቃኤል ድማ ንኣቅሊማ የውስባ ስለ ዝበሎም እዩ። ሽዑ ቃኤል፣ እግዚኣብሄርሲ ነዚ ኣይገብርን እዩ። እታ ጽብቕተይ ንኻልእ ክህብ፣ ኣነ ኸኣ እታ ናይ ካልእ ክፍእቲ ክወስድ በለ። ድሕሪ እዚ ኣብ መንጎ ኣቤልን ቃኤልን ጽልኢ ማለት ቂም ተላዕለ። እቲ ጽልኢ እንታይ እዩ ነይሩ እንተበሉ፣ እታ ምስ ኣቤል ዝተወልደት ኣቅሊማ መልክዓ ክፍእቲ ነበረት። እታ ምስ ቃኤል ዝተወልደት ሉድ ግና መልክዓ ጽብቕቲ ቆንጆ እያ። ንሄዋን ኣዲኣ ትመስል ነበረት። ኣዳም ትውልዲ ዘረሓሕቕ መሲልዎ ከምዚ ኢሉ እንተኣዘዘ፣ ቃኤል ድማ፣ እዚ ከምዚ ዝበለ ነገርሲ ኣሸምባይዶ ንስኻስ እግዚኣብሄር እኳ ኣይገብሮን እዩ። እታ ናተይ ጽብቕቲ ንሰብ ሂበ፣ ናይ ካልእ ክፍእቲ መልክዕ ዶ ንኣይ ክወስድ ኮይነ? ኢሉ ቂም በቐል ኣለዓዓለ። ኣዳም ንደቁ፣ ኣብ ጎቦ ኸይድኩም መስዋእቲ ሰውኡ እሞ፣ እቲ እግዚኣብሄር ዝተቐበለሉ ንሉድ ይምርዓዋ በሎም። እግዚኣብሄር ናብ መስዋእቲ ኣቤል ጠመተ፣ መስዋእቱ ድማ ተቐበለሉ። ኣቤል ድማ ነገር መስዋእቱ ባህ እናበሎ ንሉድ ንምርኣይ ቀቅድሚኦም እናጎየየ ኸደ። ሽዑ ሰይጣን ንቃኤል ኣብ መንገዲ ረኺቡ፣ ኦ ሓያል ጎበዝ፣ ብዘይካ ፍስሃ ጓሂ ዘይግብኣካ ወላ ሓንቲ ሰዓት ትኹን በሎ። ቃኤል ድማ ኣነ ዘይጋህኹ ደኣ መን ክጉሂ? ኣበይ ኣዳልዩኒ፣ ሓወይ ሓይሉኒ፣ እግዚኣብሄር ከኣ ተወሲኽዎ፣ እታ ናተይ ጽብቕቲ ንሰብ ሂቡ፣ ናይ ሰብ ክፍእቲ ንኣይ ሂቡ፣ በዚ እጉሂ ኣለኹ በሎ። ዲያብሎስ ንቃኤል፣ እዚ ከምዚ ዝበለ ነገር መን ይገብሮ? እቲ ኣብቲ ካብ ገነት ዝወጽኣሉ ዕለት ልቡ ዘጥፍኦ፣ ኣብ ጥራሑ በዓቲ ከም ጊሐ እናኣስካሕክሐ 10 ዝዛረብ ኣቦኻ ድዩ? ወይስ ካልእ ኣቦ ኣሎካ? በሎ። ቃኤል ድማ፣ እወ ንሱ እዩ፣ ካልእ ኣቦ የብለይን በሎ። ዲያብሎስ ከኣ ንቃኤል፣ ምኽረይ ስማዕ፣ ፍቓደይ ድማ ፈጽም። ኢደይ ብኢድካ ጸፊዕኻ መሓለለይ እምበር፣ ብእኡ በዚ ዝፈትዎ ሞት ወዱ ቀላይ ንብዓት ገይረ እንተዘይኣርእየካ ዓርከይ ኣይትበለኒ፣ ኣይ ኣነን እየ በሎ። ናብ ሰማይ እንተደየብካ፣ ናብ ምድሪ እውን እንተወረድካ፣ ካብዚ ዝሓይሽ ምኽሪ ኣይትረክብን ኢኻ። ንኽልቲኤን ድማ ከተእትወን ኢኻ በሎ። ንቃኤልን ምኽሩን ፍቓዱን ክፍጽም ኢዱ ብኢዱ ጠቒዑ መሓለሉ። ክምሕለሉ ከሎ ድማ፣ እንካ እዛ እምኒ እዚኣ ሒዝካ ኬድካ ናብ ኣቤል ሓውኻ ደኒኑ ማይ ክሰቲ ከሎ ክትረኽቦ ኢኻ። ሽዑ በዚ እምኒ እዚ ጉንዲ እዝኑ ሃሪምካ ደርብዮ። እንተ ሞይቱልካ ድማ ንኽልቲኤን ክትምርዓወን ከምዚ ዝበለ ምኽሪ ናብ ሰማይ እንተ ወጻእካ፣ ናብ ምድሪ እውን እንተ ወረድካ፣ ኣይትረክብን ኢኻ በሎ። ቃኤል ነዚ ምስ ሰምዐ፣ ካብ ኢድ ሰይጣን እምኒ ኣልዒሉ ጐየየ። ንኣቤል ተንበርኪኹ ማይ ክሰቲ ከሎ ረኺቡ፣ ሽዑ ኣብ ማእከል ክሳዱን ሱር እዝኑን ዘበጦ እሞ፣ ጻድቕ ኣቤል ከኣ ብኢድ ቃኤል ሓዉ ሞተ። ዘፍጥረት ምዕራፍ 4 ካብ 8 ክሳብ 9። ሽዑ ቃኤል ናብ ሄዋን ኣዲኡ ኸደ። ኣዲኡ ድማ፣ ኣቤል ሓውኻ ደኣ ናበይ እዩ ኸይዱ? በለቶ። ንሱ ንኣዲኡ፣ ኣነ ዶ ሓላዊ ኣቤል እየ? በላ። በትረይ ደኣ ሃበኒ እሞ ክኸይድ በላ። ሄዋን ድማ ኸይዳ ንኣዳም ሰብኣያ ነገረቶ። ማለት፣ ቃኤል መጺኡስ ኣቤል ተሪፉ ኢላ ነገረቶ። ኣዳም ንቃኤል፣ ቃኤል ወደይ፣ እንቋዕ ደሓን ኣቶኻ። ኣቤል ሓውኻ ደኣ ናበይ እዩ ኸይዱ? በሎ። ቃኤል ንኣዳም፣ ነታ ዘሕጸኻሉ ሉል ፍረያትን ዕምባባትን ንኽእክብ ናብ በረኻ ኸይዱ እዩ መስለኒ በሎ። ኣዳም ድማ ካብ እንስሳታትን ኣራዊትን ይፈርህ ነይሩ እዩ እሞ፣ ኣንታ ክፉእ፣ ኣበይ ገዲፍካዮ መጺኻ ትኸውን? ኢሉ ጨርሓሉ። ቃኤል ንኣዳም፣ ኦ እኩይ ኣቦይ መዳለዊ፣ ኣነ ንኣቤል ወላ ኣርዌ እንተ ጎተቶ፣ ኣሞራ እንተ መንጠሎ ሓላዊኡ ድየ? ኢሉ ወጺኡ ኣውሪዱ ረኣዮ። ልዕል ትሕት ኣቢሉ ተዛረቦ። ኣዳም ካብታ ዝኸዳ ዝነበረ መንገዲ ብድሕሪኣ ማይ ነበረት እሞ፣ ዘይሩ እንተ ረኣያ፣ ደም ተዘዊሓ ረኣያ። ኣዳም ኣቤል ወዱ ከም ዝሞተ ፈሊጡ ዓው ኢሉ ፈቐዶ ኣእወየ። ሽዑ ኣዳም ምስ ሰበይቱ ሄዋን ከደ። ንኣቤል ከኣ ብገጹ ተደፊኡ ብድፍኡ ረኺቡ ክሳዱ ሓቖፎ። ኣዳም ንኣቤል፣ ኣንታ ወደይ መን ቀተለካ? በሎ። እቲ በድኒ ድማ ቃኤል ሓወይ እዩ ቀቲሉኒ ኢላ ተዛረበት። እዚ ማለት በድኒ ኣቤል ከም ዝጠርዐት ሃዋርያ ቅዱስ ጳውሎስ ከምዚ ኢሉ ጽሒፉ ኣሎ። ብዛዕባኡ ጻድቕ ከም ዝኾነ ምስክር ኮኖ። ብምቕባል መስዋእቱ ምስክሩ እግዚኣብሔር እዩ። ብዛዕባኡ ድማ ሞይቱ ከሎ ተዛረበ። ብመስዋእቱ ክሳብ ሎሚ ይዛረብ። ኣዳም ከኣ እንስሳታትን ኣራዊትን ዝተጻልእዎ መሲልዎ ይራገም ነበረ እሞ መርገሙ ኣቋረጸ። ኣዳም ንሄዋን፣ ኦ ሄዋን፣ ካብታ ዕንጸይቲ ዝኾለስክኒ ኣእዳውኪ ይቆረጻ። ድሕሪ እዚ ኣዳም ምስ ሄዋን ሰበይቱ፣ ከም መን እየኸ ንደቀይ ኣብ ክንዲ ርስቲ ዘውርሶም? ንውሉድ ወለዶ ሞት ኣውረስኩ፣ ንዘለኣለም ዘይውዳእ መከራ ረኸበኒ እናበለ ክበክን ክጭነቕን ጀመረ። ኣዳም፣ ኦ ማሕበር መላእኽቲ ሰማይን እቶም ምሳኻትኩም ዝነበርኩ ፍጥረታት ምድሪ፣ ተፈጢረ ከም ዘይተፈጠርኩ ስለ ዝኾንኩ፣ ምእንቲ እግዚኣብሔር ኢልኩም ንኣቤል ሓውኹም ንዑ ብኸዩሉ በለ። ድሕሪ እዚ 99 ነገደ መላእኽቲ ወሪዶም ንኣዳም፣ ነፍሲ ኣቤል ወድኻ ናብ ገነት ኣትያ፣ ንጽህ ህይወት ተሳሊማ ብእግዚኣብሔር ከም እተፈትዋ ኣብ ኢየሩሳሌም ሰማያዊት ከኣ ኣዕረፈት በልዎ። ኣዳም ነዚ ቃል እዚ ምስ ሰምዐ፣ ተናዚዙ ንኣቤል ወዱ ቀበሮ። ቃኤል ካብ ገጽ ኣቦኡ ሃደመ፣ ካልኣይ ከኣ ኣይተራእየን። ኣብዛ ዓለም እዝን ኣብቲ ዝመጽእ ዘሎ ዓለምን ከኣ ርጉምን ውጉዝን ኮነ። ሽዑ እግዚኣብሔር ንቃኤል ረገሞ። እንታይ ኢሉ ረጊምዎ እንተበሉ፣ ኣካልካ ይርዓድ፣ ኢድ እግርኻ ይንቀጥቀጥ፣ ንኹሎም ከምዚ ናትካ ንዝሰርሑ ዘበሉ ኢድ ናትካ መርገም ይብጽሓዮም። ሎሚ እውን ከምኡ ኣብ ልዕሊ ኩሉ ሰብ ክፉእ ዝገብር፣ ብሓሜት ይኹን ብቕትለት፣ ነው ነጀው ደኣ የዕነኒ እምበር፣ ድሌቱ ኣይክፍጸምን እዩ። ድሕሪ እዚ ኣዳም ኣብ ሓዘን ተመክሮ 7 ዓመት ሰብነቱ ተቐመጠ። ድሕሪ እዚ ኣዳም ንሄዋን ሰበይቱ ብስጋ ተራኸባ እሞ፣ ጠኒሳ ሴት ዝበሃል ውላድ ንኣቤል ኣምሲላ ምስ ማንትኡ ወለደት። ድሕሪ እዚ ደቂ ኣዳም እናተባዝሑ ኸዱ። ኣዳም ንሴት ወለዶ፣ ሴት ንሄኖስ ወለዶ፣ ሄኖስ ንቀይናን፣ ቀይናን ንመላልኤል፣ መላልኤል ንያሬድ፣ ያሬድ ንሄኖክ፣ ሄኖክ ንማቱሳላ፣ ማቱሳላ ንላሜህ፣ ላሜህ ንኖህ ወለዶ። ኣብዚ ዘመን ኖህ ድማ ማይ ኣይሂ ወረደ፣ ዝናም ድማ ኾነ። ወለዶ ድማ ክሳዕ እዚ 10 ኾነ። ዘመኑ ኸኣ 2242 ዘመን ኮነ። ድሕሪ ማይ ኣይሂ ኖህ ንሴም ወለዶ። ሴም ንኣርፋክሳድ፣ ኣርፋክሳድ ንቃይናን፣ ቃይናን ንሳላ፣ ሳላ ንቡኤር፣ ሳላ ንኤቦር፣ ኤቦር ንፋሌቅ፣ ፋሌቅ ንራግው፣ ራግው ንሴሩህ፣ ሴሩህ ንናኮር፣ ናኮር ንታራ፣ ታራ ንኣብርሃም ወለደ። ዘፍጥረት ምዕራፍ 11 ካብ 10 ክሳብ 28። እንሆ ድማ ኣብ ዘመን ኣብርሃም እናሓረሱ ምብላዕን ኣብ ሸሞንተ መዓልቲ ግዝረት ተዋህበ። ቅድሚ ኣብርሃም ዝነበሩ ኣቦታት ከመይ ኢሎም ይነብሩ ነበሩ እንተበሉ፣ እናዘርኡን እናበቆለሎምን እናበሰለሎምን ይበልዑ ነበሩ። ኣብ ግዜ ኣብርሃም ግና እናዘርኡ እንተገደፍዎ፣ ኣዕዋፍ መጺኦም እናእረዩ ይበልዕዎ ነበሩ። ኣብርሃም ናብ እግዚኣብሔር ጸለየ። ኣብዚ ግዜ እዚ መልኣኽ ወሪዱ ኣብዑርን ማሕረስን ከርፈስን ኣስተኻኺሉ ሂብዎ፣ ሓደ ግዜ እናኣልበስኩም ግደፍዎ በሎም። ንሳቶም ድማ ሓደ ግዜ ኣብ ኣፍ እናዘርኡን እናበቆለሎምን ይነብሩ ነበሩ። ደሓር ግና ሓጢኣት በዝሐት፣ ምድሪ ጸንዐት። ሸውዓተ ግዜ፣ ሸሞንተ ግዜ ክትሕረስ ጀመረት። ናይ ግዝረት ነገርከ ከመይ እዩ እንተበሉ፣ ኣሥምር በቅድሜከ፣ እዚ ማለት ኣብ ሸሞንተ መዓልቲ ግዘሮ ይብል እዩ። ዘፍጥረት ምዕራፍ 17 ካብ 11 ክሳብ 13። እዚ ድማ ኣምሳል ጥምቀት ክርስትና እዩ። ተባዕታይ ኣብ 40 መዓልቲ፣ ኣንስታይ ከኣ ኣብ 80 መዓልቲ እንተዘይተጠሚቖም ክርስትያን ኣይበሃሉን እዮም። ዘመኑ ከዓ እዚ 3328 ኮነ። ትውልዱ ድማ 21 ኮነ።